ኮይኑ ንግርማኻ፣ ዋልታ ኮይኑ ሓይልኻ፣ ድርብ ግምጃ ክድራዓ፣ ነድሪ ፍጻሜ መብጽዓ። ድርዓይ ዓይነት ጉዕዞ፣ ውጽኢቱ ናብታ ጉዕዞ። ሰራዊትና ሰራዊት ብቕዓት፣ ሰራዊትና ሰራዊት ልምዓት፣ ንቀባበል ናብታ ሕልሞ የወራርስ። ናይ ሎሚ ትሕዝቶና ሒዝና ኣብ ሰዓትና ደበኽ ኢልና ኣለና። ምክትታልኩም ብኽብሪ ንዕድም ዝኸበርኩም ተዓዘብትና። ዋልታ። ዋልታ ህዝብን መንግስትን። ፈለማ ሓተታ ልሳን ዋልታ እዩ ክስዕብ። እንሆ። ጅግንነት ተወርሶኣዊ ባህሊ ኤርትራውያን። ኣብ ታሪኽ ኤርትራ ወርሒ መጋቢት ደሚቑ ዝዝከር ቅያታት ዝሰነደት ጅግንነት ተወርሶኣዊ ባህሊ ኤርትራውያን ምዃኑ ደጊማ ዘመስከረት ወርሒ እያ። ትእምርቲ ጽንዓትን ዘይጸዓድ መንፈስን ህዝቢ ኤርትራ ከተማ ናቕፋ ብ22 መጋቢት 1977 እያ ሓርነት ተጎናጺፋ። ሓርነት ናቕፋ ኣብ ግዜኡ ፍናን መላእ ተቓላሳይ ህዝቢ ኣዕሪጉ፣ ነቲ ስዒቡ ብልዑል ናህሪ ንሰፊሕ ከባቢታት ኤርትራ ሓራ ዝገበረ ወተሃደራዊ ስርሒታት 1977፣ 1978 በሪ ዝኸፈተ ንቕሎ እዩ ነይሩ። ካብ 19 ክሳብ 21 መጋቢት 1984። ኣብ መፋርቕ 1978 ብገዚፍ ደገፍ ሕብረት ሶቭየት ሚዛን ወተሃደራዊ ሓይሊ ተቐይሩ፣ ህዝባዊ ግንባር ብውሳነ ስትራተጂያዊ ምዝላቕ ካብ ብዙሕ ከባቢታት ኤርትራ ስሒቡ ኣብ ኣፍዓበት፣ ሳሕል፣ ባርካን ዓሪዱ ንሓሙሽተ ዓመታት ድሕሪ ዘካየዶ ብርቱዕ ምርብራብ ጸረ መጥቃዕቲ ወሲዱ፣ ነቲ ኣብ ግንባር ሰሜናዊ ምብራቕ ሳሕል 100 ኪሎ ሜተር ዝንውሓቱ ዕርድታት ሃኒጹ፣ ጎበጣ መሬትን ባሕርን ንምውሓስ ዝተረባረበ ውቃው እዝ ተባሂሉ ዝጽዋዕ ክፋል ሰራዊት ደርግ ብዘይ መላስ ኣውያት ኣቃቢጽዎ። እዚ ኣብ ውሽጢ 49 ሰዓታት ዝተፈጸመ ስርሒት እዚ፣ ንሰውራ ኤርትራ ካብ ምክልኻል ናብ መድረኽ ጀላነት ዘሰጋገረ ነጥበ መቐይሮ ነበረ። ካብ 17 ክሳብ 19 መጋቢት 1988፣ ህዝባዊ ሰራዊት ነቲ ኣብ ግንባር ናቕፋ ንትሽዓተ ዓመታት መመላእታ ሰውራ ኤርትራ ንምጥፋእ ዝተገብረ በብዓይነቱ ብሉጽ እናተባህለ ዝዝረበሉ ወራሪ ሰራዊት ናደው እዝ ኣብ ግጥም 72 ሰዓታት ሓመድ ኣዳም ኣልቢስዎ። እዚ ግጥም እዚ ጀጋኑ ተጋደልቲ ህዝባዊ ግንባር 20,000 ዝኸውን ምኩር ሰራዊት በታቲኖም፣ 100 ኪሎ ሜተር ዕምቆት ብምግስጋስ፣ ሶቭየታውያን ኣማኸርቲ መኮንናት ዝማረኸሉ፣ ከም 130 ሚሊሜተር ቢኤም 21 ወንጨፍቲ ሮኬት ዝኣመሰለ ስትራተጂያዊ ኣጽዋራት ብብዝሒ ዝማረኸሉ፣ ብተመራመርቲ ታሪኽ ዳግማይ ዴን ቤንፉ ተባሂሉ ዝተገልጸ መስተንክር ስርሒት ነበረ። መጋቢት ድሕሪ ናጽነት እውን ንባህሊ ጅግንነት ኤርትራውያን ዝኾልዐ ተወሳኺ ወተሃደራዊ ቅያ ወሪቓ እያ። ንወለዶ ገድሊ ዝተከአ ኤርትራዊ መንእሰይ ባህሊ ቀዳሞት ወሪሱ ሉዓላውነት ሃገሩ ከይድፈር ብመዳርግቲ ኣልቦ ጅግንነት ንገዚፍ ወራር መኪቱ ዓቢ ዓወት ዝሓፈሰሉ ግጥም እግሪ መኸል ጾሮና ካብ 14 ክሳብ 16 መጋቢት 1999 እዩ ተኻይዱ። ሰራዊት ኤርትራ ኣብዚ ውግእ እዚ ካብተን ብጸቢብ ቦታ ንሓጺናዊ ዕርዱ ክፍንጥሳ ዝኣተዋ 100 ታንክታት፣ 55 ናብ ሓሙኽሽቲ ቀይሩ፣ ልዕሊ 30 ታንክታት ማሪኹ። ሓንቲ ጥዒት ሄሊኮፕተር ድማ ብጸረ ነፈርቲ ተወቒዓ መጠናዊ ጉድኣት ምስ ወረዳ ኣብ ከባቢ ማይላም ዓሊባ ተማሪኻ። ንብረት ሓይሊ ኣየር ኤርትራ ድማ ኮይና። ህዝቢ ኤርትራ ኣብ ታሪኹ ተወሪሩ እምበር ወሪሩ ዝብል ጽያፍ ዛንታ የብሉን። ብሰንኪ ዓይኒ ዝስሕብ ስትራተጂያዊ ኣቀማምጣ ሃገሩን ገዚፍ ጸጋታቱን ግን ወትሩ ግዳይ ወራራት ክኸውን ጸኒሑ ኣሎ። እንተኾነ እቶም ጸጋታቱ ንምግባት ንሞት ዝፈረድዎ በብተራ እናሓለፉ ተስካሮም ጸምቢሉ እምበር ንሱ ኣይሞተን። ምስጢር ዕዉት ጉዕዞ ህዝቢ ኤርትራ ኣብ ርእሲ ባህሊ ጅግንነቱ ፍትሓዊ ዕላምኡ እዩ። እቲ ንስሱዓት ህሩፋት ዘይናቶም ሓለምቲ ህንዱዳት ወረርቲ ደጋጊሙ ዘሕፍር ስዕረት ዘጎልበበ ምስጢር፣ እቲ ናትና ኣይንህብን ዘይናትና ኣይንደልን ዝብል ፍሉጥን ፍትሓውን መትከሉ እዩ። ክብርን ሞጎስን ነቲ ቅንዕና፣ ጅግንነትን ጽንዓትን ዝሕላገቱ ህዝቢ ኤርትራን ጅግና ሰራዊቱን። ቀጺሉ ተሰሪዑ ዘሎ ትሕዝቶ መደብና ምስ ኣብ ወጻኢ ዝቕመጡ ዜጋታትና ዝተገብረ ዕላል ኮይኑ፣ ኣብዚ ዕላል እዚ ምንጪ ሓይልና መኸተና እዩ ኣብ ትሕቲ ዝብል ኣርእስቲ ዝተዳለወ መደብ ኮይኑ፣ ንምውርራሱ ኸ ዝተገብረ ሓላፍነታዊ ስጉምቲ ኣሎ ዶ ኣብ ትሕቲ ዝብል ዝርዝራዊ ዕላል ክኸውን እዩ። ምክትታልኩም ብኽብሪ ንዕድም። ምንጪ ሓያል መኸተና ታሪኽና እዩ። ስለዚ ነሰጋግሮ ዶ ኣሎና? ትማሊ ይኹን ሎሚ ኣብ ሃገር ይሃሉ ኣብ ወጻኢ ብሓያል መኸትኡ ዝልለ ኤርትራዊ ዜጋ ታሪኹ መርኣያ እንታይነቱ እዩ። ቀጻልነቱን ክብሩን ውሑስ ኮይኑ ንኽነብር ምስ ታሪኹ ጥቡቕ ምትእስሳር ክህልዎን ንሕሉፉ ከም እምነ መሰረት ብምጥቃም ንመጻኢ ከማዕዱ ንቡር እዩ። ኣብዚ ዘለናሉ እዋን ኤርትራዊ ታሪኽ ክሳብ ክንደይ ናብ ወለዶ ይሰግር ኣሎ ኢልና ምስ እንሓትት፣ መልሱ ኣብ ነፍሲ ወከፍ ብቋል እዛ ሃገር ክርከብ ዝከኣል እዩ። እቲ ሓቀኛን ከም ሰንሰለት ዝተኣሳሰረን ታሪኽ ኣብ ዋናታቱ ጥራይ ብምልኣት ስለ ዝርከብ፣ እዞም ኣብ ወጻኢ ሃገር ዝቕመጡ ዜጋታት እውን ኣካል ታሪኽ ኤርትራውያን ብምዃኖም፣ ብዛዕባ ህልው ኩነታት ምስግጋር ዝብልዎ ኣለዎም። ኣኣብ ዘለዎ ሃገር ምስ ኩሉ ዘመናውነት፣ ባህርያውን ባህላውን ብድሆታት፣ እቲ ካብ ሃገሩ ምሕድግ ኢሉ ዝነብር ዘሎ ዜጋ ከመይ ይወርስ ኣሎ? ንምድህሳስ ምስ ተወከስናዮም ዝሃብዎ መልሲ ኣሎ። ይቕጽል እዩ ዘሎ። ጠጠው ኣይብልን እዩ። በቃ ናብ ደቅኻ እንዳተሓላለፍካ፣ ናብ ደቂ ደቅኻ፣ ናብ ዝኾነ እንዳተሓላለፈ እዩ ዝኸይድ። ስለዚ ጠጠው ዝብለና። ኣብ ኒዮኻና ንሕና እቲ ንገብሮ ነገራት ኣብዚ ሚድያ ከምዚ ትሪኦ ዘለኻ እዩ። እቲ ሂስትሪ ክጠውዮ ደልዩ። ሂስትሪስ፣ ብዙሕ ነገራት ትሰምዕ ኣለኻ። እዚ ባሕሪ ናትና እዩ፣ እዚ ከምዚ እዩ፣ ብዙሕ ነገራት ዝገብሮ ነገራት ኣሎ። ንሕና ካብኡ ነቲ ህዝቢ፣ ነቲ ዘይፈልጥ፣ ነቲ ካልእ ሰብ ነፍልጦ ማለት እዩ። ኣብቲ ምውርራስ ኣዝዩ ወሳኒ እዩ። ምኽንያቱ፣ ክንደይ ወለዶታት ኢና መጺና ዘለና ካብቲ ቃልስና? እቲ ቅያታት ብግቡእ ይውረስ ኣሎ ዶ ንዝብል ሕቶ፣ እዚ ክምለስ ዘለዎ እዩ ብኹሉ መዳያት። ኤርትራ ዕድለኛ እያ። ኣብ ውሽጥን ኣብ ወጻእን ዘሎ መኸቲኡ ብማዕረ እዩ ዝኸይድ። ዝርግሐና፣ መሓውርና ኣዝዩ ዝድነቕ እዩ። ብተፈላለዩ ዓለማት ዝድነቕሉ ማለት እዩ። ኣብ ዘለናዮ ስጥመትና ሓደ እዩ። ኩሉ ግዜ ሃገር ክህሉ እንተ ደኣ ኮይኑ፣ ወለዶታት ክቕጽሉ ኣለዎም። ንኣብነት፣ ትማሊ ህዝባዊ ግንባር ነይሩ ኣብ ገድሊ፣ ብድሕሪኡ መን መጺኡ? ዋርሳይ መጺኡ። ብድሕሪኡ መንደላይ መጺኡ። ብሕጂ እውን ካልእ ክመጽእ እዩ። ሕጂ ፈንቅልሲ 36 ዓመት እዩ ገይሩ ዘሎ። 36 ዓመት ከኣ እቲ ቅያ ተሰጋጊሩ ኣሎ ማለት እዩ። 36 ዓመት ቀሊል ኣይኮነን። እቲ ገመድ ሰንሰለት ኣይተበተኸን። ስለዚ ይቕጽል ኣሎ። ኣብ ደገ ድማ ከምኡ ንመንእሰያት ኤርትራውያን ደቅና ማለት እዩ ብብዙሕ ዓይነት እዮም ዝጥርነፉ ዘለዉ። ንኣብነት ብኩዕሶ ኣምሲልካ ምጥርናፍ ኣሎ፣ ነንሕድሕዶም ምፍላጥ ኣሎ። ኩሉ እዚ ክብርታት፣ ኩሉ እዚ ባህልታት ናይ ኤርትራ ድማ ይፈልጥዎ ኣለዉ። ንኣብነት 20 ሰነ ንኸይድ ደቅና ሒዝና። እንታይ እዩ እዚ ሕጂ ነስግሮ ኢና ዘለና። ንሕና ዝተቐበልናዮ ካብቶም ቀዳሞትሲ ናብ ደቅና ነስግሮ ኣለና። ሕጂ ድሮ ካባና ከማን ኣባሓጎታት ዝኾኑ ኣለዉ። ደቂ ደቆም ሒዞም ዝመጹ ድማ ኣለዉ። ስለዚ እቲ ቅያ ንወለዶታት ዝብልሲ ይረኣየካ እዩ ማለት እዩ፣ ቀጻሊ ከም ዝኾነ። እኳ ደኣ ሕጂ ኣብዚ ሰዓት እዝስ ኣምኒው ማለት እዩ፣ ኣብቲ ደለናዮ ካብቲ ድነበረ ኣብ ሃማደእ፣ ሕጂ ኣነ ብሃማደእ እንደ ክዛረብ፣ መንእሰያት ሃማደእስ ኣይነበራን ቅድሚ ሕጂ። ሕጂ ግን ብዙሓት ኣብቲ ሃማደእ ኣሚነናሉሲ ኣብኡስ ኣባላት ትኾና ኣለዋ። ንኣሽቱ ደቅና፣ ደቂ 20፣ 25፣ ብጣዕሚ ደሐጉስ ነገር እዩ። ግን ካብዚ ንላዕሊ ከዓ ክንሰርሓሉ ከቢድ እዩ። ነቲኦም ደቅና ኣረዲእካ ወዲብካ ኣብዚ ከተምፅኦም ከቢድ ስለ ዝኾነ ከቢድ ፃዕሪ ጌርናስ ክንሰርሓሉ እየ ኣነ ከዓ ድላቦ። ንገብሮ መኸተሲ ኤርትራዊ ኣብ ዝኾነ ተጠራጢሩ ይፈልጥን እዩ። ንእሸይን ዓብን ተዋሃሂዱ ኩሉ ግዜ ኣብ ቻለንጅ እዩ ዝነብር ማለት እዩ። እዚ ንሕና ከዓኒ ኣብ ጎኒ ሃገርናን መንግስትናን ሰራዊትናን ኮይንና በታ ንእሸይ ዓቕምና ኣዚና እቲ መኸተሲ ብተሪር ኢና ሒዝናዮ ዘለና። ብፍላይ ከዓኒ ሃገራውያን ሜድያታት ኣብዚ ግዜ እዚ ኣዝየን ካባኹም ከመስግነኩም መጀመርያ ዋልታ ኩለን ተን ሃገራውያን ሜድያታት ብጣዕሚ ለይትን መዓልትን ከይደቀሳ ትሰርሓ ዘለዋ ኣዝየን ናይ ሞሳኣን ኣፍልጦን ረኺበን ካብኡ ንላዕሊ ክሰርሓ። ንሕና ንባዕልና ኣካልና እምበር መንፈስና ኣብ ውሽጢ ሃገር ከም ዘሎ፣ ነቶም ኣብ ትሕቴና ዘለዉ መንእሰያት ይኹኑ ውሉዳትና ይኹኑ ከዓ እቲ ታሪኽ ከም ዘለዎ ኣብ ምትሕልላፍ ንነጥፍ። እቲ መኸተ ከዓ ናይ ብሓቂ ውፅኢታውን ናይ ብሓቂ ከዓ ኣብ ሓያል ሃገራዊ ስምዒት ከም ዘሎ የርእየናን ንሰርሓሉን ኣለና ክብል እየ ዝደሊ። ብዓቢ መኸተ ብሓደ ስጡም መስርዕ ኣንጻር ሃገርና ንድለዓል ኩሉ በዲህናን መኪትናን ኢና። ጽንዓትና እውን ኣመስኪርና ሃገርና ኣብዚ ሕጂ ደላቶ ደረጃ በጺሓ ኣላ እሞ ዝተርፈና ነገራት ተልዩ ንሕና እውን ዓቢና ውላድና ወሊድና ኣብ ድብጻሕ ኣብጺሕና ከነምህር ከለና ውላድና ኩላቶም ብዛዕባ ሃገሮም ንኽርእዩ ንኽፈልጡ ነምጾም ንሪኦም ኩሉ ግዜ ንሪኦም ንሕብሮም ኣጸቢቕና እውን ነምህሮም ዝሓለፈ ኩነታት ኩሉ። ስለዚ ኣጸቢቕና ነውርስ ኣለና ኢልና ኢና ንሓስብ። ምክንያቱ ኣብ ደገ ተወሊዶም ክትሰምዕ ከለኻ ከምዚ ብሻላማላ ድረ ዘይኮነ መብዛሕትኡ ኤርትራዊ ምስ ደቁ ምስ ክላይ ኩሉ ጽምብላታት ዝጽምብሎን ሃገሩን ዘመስክረሉ ኩነታት እዩ ዘሎ። ብሓፈሻ እንታይ መስለካ፣ ኩሉ ግዜ እቲ ኤርትራዊ እንዳተወራረሰ እዩ ዝነብር። እንዳተወራረሰ ንሕና ካብቶም ጀጋኑ ኣያታትና፣ ኣሕዋትና፣ ደቂ ኣንስትዮ ይኹን ደቂ ተባዕትዮ፣ ካብኡ እንዳተወራረሰ እዩ ኸይኑ። ትፍትን ኢኻ፣ ቋንቋኦም ክትምህሮም ትፍትን ኢኻ፣ እቲ ባህሊ ንምህሮም ኢና፣ ኩሉ ነገር እቲ ካልቸር ዘሎ ንምህሮም ኢና። እቲ ብዝተኻእለ መጠን ሲ ንፍትን ኢና፣ እቲ ባህሊ እቲ ክነውርሶም ነቶም፣ እቶም ደቅና ወሪሶም እየ ድብል፣ ነቶም ደቂ ደቅና ግን ክነውርሶም ኢልናስ ንጽዕር ኢና እየ ድብል። ንምንታይ ትግርኛ ክትምህሮም ኣለካ፣ ባህሎም ክትምህሮም ኣለካ፣ ኩሉ ነገር። ቀደም ሕጂ እዚ ናይ 20 ሰነ ዝነበረ ዎክ ስለ ዝነበረ፣ ሕጂ ኩሎም ደቅና ብምንታይ እዮም ዝፈልጥዋ? መዓስ እያ ትመጽእ እታ ዎክ እዮም ዝብልዋ ነይሮም። ካብ ኤርያኻ ዎክ ጌርካ ኣብ ሃይድ ፓርክ ትራኸብ ነርካ። ሕጂ ከምኡታት ክህሉ ከሎ ይጽበይዎ እዮም ንሳቶም። ፌስቲቫል ይኸዱ እዮም፣ ኣብ ኩሉ ነገር የብሉ እዮም። ኣብዚ ናይ ስንኩላን ናይ ጉያ ዝገብርዎ በዓል ማእከል ኣሎ፣ ኣብ ከምኡ ይኸዱ እዮም። ሕጂ ይሳተፉ እዮም፣ ይፈትውዎ እዮም። ስለዚ ብዝተኻእለ መጠንሲ ንፍትን ኢና እየ ድብል ኣነ። ኣብ ዝኾነ ይኹን ቦታን ግዜን ሰንሰለት ምውርራስ ታሪኽና ከይብተኽ ንኽቕጽል ዝኾነ ይኹን ኤርትራዊ ሕልናዊ ሓላፍነት ኣለዎ። ኣብ ቀረባ ይሃሉ ኣብ ርሑቕ፣ ነቲ ንሱ ንክኸውን ዝቐረጾ ሕሉፍ ፍጻሜታት፣ እታ መበቆሉ ዝኾነት ሃገርን ብውርጹጽ ክብርታት ዝተነድቀ ህዝብን ኣብ ልቡ ሰፊሮም ሓላፍነቱ ክፍጽም ስለ ዝድርኽዎ። ታሪኽ ኤርትራውያን፣ ታሪኽ መኸተ፣ ታሪኽ ረዚን ክብርታት፣ ታሪኽ ጻዕሪ፣ ታሪኽ ሰናይ ድልየት፣ ታሪኽ ብዘይሕለል ቃልሲ ናጽነት ዝጨበጠ ህዝቢ እዩ። እዚ ታሪኽ እዚ ብሓዊ ዝተፈተነ ጽኑዕ ህዝቢ ክፈጥር ዝኸኣለ፣ ዝተረግጸ መሰል ካብ መዓሙቕ ምድሪ ፍሒሩ ዘውጸአ፣ ኣብ ኣሰር ንዝሰዓቡ ሓያላት ኢና በሃልቲ ረሸሽ ዘበለ፣ ነቶም ቅልጽሞም ዝኣመኑ መትከልን ጽንዓትን እምበር ቅልጽም ንበይኑ ከም ዘይስዕር ዘረጋገጸሎም፣ ኣብ መጻኢ እውን ብዓመጽቲ ክምህ ከም ዘይብል ዘረጋገጸ ታሪኽ እዩ። ኣብ ሚድያ፣ ኣብ ዝኾነ፣ ብጣዕሚ ኢና መሽሙ ንገብር ማለት እዩ። ንሳቶም ሕጂ ብዙሕ ታሪክ፣ ናይ ባዕሎም ታሪክ ክእትውሉ ይፍትኑ እዮም። እቲ ታሪክ ናትና ግን ታሪክ ኣይቕየርን እዩ። ስለዚ ነዞም ካልኦት ዜጋታት ይኹን ገለ ይኹን ስኒ ንዕኦም ንሕና መሽሙ ጌርና ነረድኦም ማለት እዩ። እቲ ታሪክ ናትና ከምዚ እዩ። ባሕሪ ከዓ፣ ባሕሪ ዋላ ሓንቲ ብባሕርስ ዘረባ የለን ማለት እዩ። ባሕርስ ባሕሪ ናትና እያ። ስለዚ ኣብኡ ከዓ ነቲ ህዝቢ ዘይፈልጥ ከምኡ ጌርና እንዳገበርና መሽሙ ንገብሮ ማለት እዩ፣ ንገልጸሉ ማለት እዩ። ኣብኡ መከተ ንገብር። ንደቅና ከዓ እቲ ታሪክ ናይ ሃገርና ከመይ ከም ዝኾነ ብዙሕ ኢና ነምህሮም። ጉድለት ኣለዉ፣ ምክንያቱ ኣብ ትምህርቲ ቤት እዮም ዝውዕሉ፣ ካልእ እዮም ዝመሃሩ፣ ካልእ ሂስትሪ ዘለዉ። ኣብ ዓድኻ ግን ናይ ባዕልኻ ታሪክ ስለ ዘለካ፣ እቶም ደቅኻ ከማን መሽሙ ክትብሎም ኣይትኽእልን ማለት እዮም። ናይ ባዕሎም ስለ ዝመሃሩስ ኣይትሽገርን ኢኻ። ኣብ ኒዮ ግን ታሪክ ናይ ሃገርካ ንክተምህሮም ስለ ብጣዕሚ ብድሆታት ኣለዉ። ግን ኣብኡ ከዓ ንሰርሓሉ ኢና፣ ነምህሮም ኢና እቲ ደቅና ማለት እዩ። ኩሉ ዓመት ከዓ ኣብዚ ረኸብናሉ መሽሙ ሒዝናዮም ንመጽእ፣ ሃገሮም ነርእዮም ማለት እዩ። እቲ መኸተ ሓድሽ ሎሚ ዝጀመሮ ኣይኮነን። ምሉእ ህይወቱ ኣብ መኸተ እዩ ጸኒሑ። ሕጂ ኸኣ ነቲ ዝጸንሐ መኸተ ምስዚ ዝመጽእ ዘሎ ብየማን ጸጋም ህቦብላታት ኣጸቢቑ ኣዕብይዎ ማለት እዩ። ናይ ብሓቂ ብሓደ ወገን እቶም ጸላእትና ዝገብርዎ ዝኾነ ዓይነት ንጥፈታት ንዓና ይሕይለና፣ ይእክበና፣ ይጥርንፈና። ስለዚ ሕጂ ኸኣ ዋላ እኳ ኣብ መንጎ ቁሩብ ሒቕታ እንተነበረ፣ ግን እሱ ንብዙሓት መንእሰያት ኣብ መንጎ መንጎ ዝነበሩ ዋላ እውን ዓበይቲ ይኹኑ ናብ ሃገራውነቶም ከም ዝምለሱ እዩ ገይርዎም። ስለዚ እቲ መኸተ ብዝሓየለ እዩ ዝኸይድ ዘሎ። ሰንሰለት ታሪኽ ኤርትራውያን ከም ባቡርን ባጎንን እዩ። እቲ ሓደ ይሰርሕ፣ እቲ ሓደ ይወርስ። ሓደ እንክሓልፍ ኣብ ኣሰሩ ይስዕብ። ታሪኽ ኤርትራውያን ከም ነዳዲ እዩ እንተተባህለ እውን ካብ ሓቂ ዝወጸ ኣይኮነን። ኣብ ክቢ ታሪኽ መኸተን ጽንዓትን ዝውለድ ዜጋ ካብ ማህጸን ኣዲኡ ኣትሒዙ በዚ ታሪኽ ተሃኒጹ እዩ ዝወጽእ። ከምቲ ኣድበልክያ እታ ኣደ እንድያ ተውርስ ማለት እዩ። እታ ኣደ እያ ኩሉ ነገር ከም ኣደ ዝኾነ ነገር ክተውርሶ ማለት እዩ። ታሪኽ ከዓ መቐጸልታ ናይ ምንባር እዩ። ታሪኽ እንድሕር ዝሓለፈ ታሪኽ እንድሕር ደኣ ደይንብሎ ኣለና ኮይና ንቐጻልነት ድመጽእ የለን። ህላውነት ሃገር ከማን ክህሉ ይክእል እዩ። ምክንያቱ ዋጋ መስዋእቲ፣ ዋጋ ቃልሲ፣ ዋጋ ኩሉ ዝሓለፈ ንዕኡ ናይ ምውርራስ እቲ ዝመጽእ ወለዶ ታሪኹ እንዳፈለጠ ክነመሓላልፈሉ ኣለና፣ ክንነግሮ ኣለና። ታሪኽ እንድሕር ደይብሉ ወላ ሓንቲ ህላውነት እውን የብሉን ማለት እዩ። ስለዚ ንሕና ኣብ ደገ ከም ዘለና ከዓኒ እሱ እዩ ናይ ስነ ኣእምራዊ ኲናት እዩ ተኣዊጅዎ ዘሎ መንእሰይ ኤርትራ። ኣብ ታሪኹ፣ ኣብ ባህሉ ክህሉ፣ ከምቶም ዝጸንሑ፣ ማለት ስደት ሕጂ ይኮነን፣ ዋላ ቅድሚ ናጽነት እንዲ ነይሩ ኣብ ስደት። ግን እንታይ እዮም ዝገብሩ ነይሮም ኤርትራውያን ኣብ ስደት? ስጋዕ ማተርያል ገንዘብ እንዳሰደድካስ ንናጽነት ተቓሊሱ እዩ እቲ ህዝቢ። ሕጂ እቲ ዘሎ መንእሰይ ከዓ ተረኪቡ እዩ ዝቕጽል ዘሎ ማለት እዩ። ኣብ ምውርራስ ዘለና ተራ ከምቲ ዝተባህለ ኣደ ወሳኒት እንድያ ኣብቲ ገዛ፣ ኣቦ እኳ ወሳኒ እንተኾነ ኣደ ግን ኣዝዩ ዓቢ ጽልዋ እዩ ዘለዋ። ካብታ ጡብ ጀሚራ ክሳብ እቲ ዓቢ ዕጡቕ መንእሰይ ዝኸውን ኣደ ተራ ኣለዋ። ምስ ትብሎ እንጀራ ጥራይ ኣይኮነትን ትምግብ ኣደ። ኣደ ብዙሕ ተራ ኣለዋ ኣብቲ ምውርራስ። ኣቦ ብናይ ደገ ሰሪሑ መጽእ፣ ኣደ ግን ኣዝዩ ዓቢ ተራ ኣለዋ። ኣዴታት ናይ ብሓቂ እተን ተቓለስቲ ዘለዋ ቀንዲ ኣዴታት እየን። እሰን ምስ ሓዝካ ኢኻ እቲ መንእሰይ እቲ ንእሽ ወለዶን ዝቕጽል ማለት እዩ። ስለዚ መኸተን ቃልስን ጽቡቕ እዩ ዘሎ። እቲ ዝመጽእ ዘሎ መድረኽ ከኣ መድረኽ ዓወት እዩ። ወለዶ ቅድሜና ዝሓለፉ ኣለዉ። እሶም ታሪኽ ገዲፎም እዮም ከይዶም። ኩሉ መግዛእቲ በብዓቕሙ ማለት እዩ። ኣብ ብረታዊ ቃልሲ ጥራይ ዘይኮነ፣ ዋላ ኣብ ግዜ ጥልያን በሎ፣ ግዜ ናይ ግብፂ ወራር ዝነበረ፣ ኣብ ኩሉ በብዓቕሙ ሰብ ገብር ነይሩ። እቲ ንቕሓት ናትና እንዳበረኸ፣ እንዳሓየለ ኣብ ዝመጻሉ እዋን ከኣኒ ኣብ ብረታዊ ቃልሲ ዝኣተናሉ ግዜ ከኣኒ ልክዕ እዞም ሕጂ ዘለዉ ኣርካናት ናይ ገድሊ ማለት እዩ፣ ዓቕሞም ገይሮም ነዚ ህዝቢ እቲ ነጻነት ብምሉእ ረኪቦሞ ኣለዉ። ሕጂ ኣብዛ ነጻነት ናይ ፈንቅል ንብሎ ዘለና ዘይተወለዱ ኣብዚ በዓላት እሳተፉ ኣለዉ። እሶም ሕጂ ግቡእ ርድኢት ሃልይዎም፣ ሓላፍነት ከተሰክሞም፣ ነቶም ዝመጽእ ጀነሬሽን እንተኾይኑ እውን ብኣፋዊ ጥራይ ዘይኮነ ብመጽሓፍ ድዩ ዋላ ኣነ ከም ናተይ ርእይቶ ዋላ ኣካዳሚ እንተትመሃርዎ። ምኽንያቱ እቲ ቅርሕንቲ ዶ ኾንካ ክትምህሮም እቲ ዝነበረ ከይርሳዕ። ታሪኽ ኤርትራውያን እዛ ሓቂ ዘይትፈቱ ዓለምና ኣርጊጻ ትፈልጦ እያ። ፖለቲከኛታት ይኹኑ ምሁራት፣ መራሕቲ ይኹኑ ወተሃደራዊ ኣዘዝቲ፣ ፈላጣት ታሪኽ ይኹኑ ግዱሳት፣ ነዚ ማሕለኻታት ፈንጢሱ ኣብ ምዕራፉ ዝበጽሐ ባዕሉ ውሩቕ ታሪኽ ዝኾነ ህዝቢ ይፈልጥዎ እዮም። ኣብዚ ዘለናሉ ክፍለ ዘመን ግን ካብቶም ግሩም ታሪኽ ንኽሰርሑ ዝጓየዩ፣ እቶም ድንቂ ታሪኽ ንኽሰርቁ ዘድብዩ ጉሒላታት ስለ ዝበዝሑ፣ ንታሪኽ እውን ዋርድያ ዘድልየሉ እዋን እዩ። ዋርድያ ታሪኽ ምዃን ማለት እምበኣር፣ ብዝተረኽበ መንገዲ ሓቀኛ ታሪኽካ ምግላጽን ሰረቕቲ ታሪኽ ከም ዝሓፍሩ ምግባርን ማለት እዩ። ካብ ሃገሮም ኤርትራ ወጻኢ ዝነብሩ ዜጋታት ኣብ ዘለውዎ ሃገር ነቲ ዘሐብኖምን ብገንዘብ ይኹን ብንዋይ ዘይትመን ዋጋ ዝተኸፍለሉን ታሪኾም ኣብ ምውራስን ምቅላሕን ዝጻወትዎ ተራ ቀሊል ኣይኮነን። ኣብ ዘመናውነትን ቴክኖሎጂን ዝዓብለሎ ዘመነ ውራውራ ኮይኖም ታሪኾም ንኸንጸባርቑ ድማ ጥበብ ዘሰንዮ ሓይሊ ክሰንቁ ግዜ ዝጠልቦ ክውንነት እዩ። ታሪኽ ንወለዶታት ዝመሓላለፍ፣ እቲ ተሰታፍነት ከኣ ናይዞም ኣብ ውሽጢ ዘለዉ ምናልባት ብዙሕ ዕድላት ስለ ዘለዎም፣ እቲ ታሪኽ፣ እቲ ጅግንነት፣ እቲ ጣሽሙ ስለ ዝሳተፍዎ፣ ንዕኦም ከቢድ ኣይኮነን። ግን ምናዳ እቶም ኣብ ደገ ዝዓብዩ ዘለዉ፣ ኣብ ዲያስፖራ ማለት እዩ፣ ካልእ ቋንቋ፣ ካልእ ባህሊ፣ ካልእ ዘንጸባርቕ ነገራት እንዳረኣዩ ስለ ዝዓብዩ፣ ንሱ ምናልባት ቃልሲ የድሊ ማለት እዩ። ካብቶም ወለዲ፣ ካብቶም ኮሚኒቲ ኣብኡ ዘለዉ፣ ብዛዕባ ሃገሮም፣ ብዛዕባ ታሪኽ ህዝቦም፣ ብዛዕባ እቲ ኩሉ ማለት ባህሎም፣ እዚ ኩሉ እንታይ ሽሙ ጻዕሪ የድሊ ማለት እዩ ካብ ወለዲ። ሕጂ ከምቲ ንሪኦ ዘለና፣ ዓመት ዓመት ሃገራዊ በዓላት ይኹን ካልእ ኣክቲቪቲ ናይ ከምዚ ሴሚናራት ገለ ዝካየድ ከም በዓል ኤክስፖ ይሳተፉ። ወለዶም ኣምፂኦሞም ኣብዚ ዓዶም የፍልጥዎም፣ ባህሎም የፍልጥዎም፣ ታሪኾም የፍልጥዎም። እዚ ከዓ ናይ ብሓቂ ክምስገኑ ዝገብኡ ወለዲ እዮም። ምኽንያቱ ኤርትራዊ ኩሉ ግዜ እናተወራረሰ እዩ። ከምቲ ዝበልኩኻ መሪር ቃልሲ ዘሕለፈ ህዝቢ ስለ ዝኾነ፣ ገና እውን እዚ ንሓልፎ ዘለና ሽግራት ከዓ ሓደ ካብቲ ንዓና ሽርሕታትን እንታይ ሽሙን ጠመተን ዝኾነላ ሃገር ስለ ዝኾንና፣ እታ ሓንቲ ነገር ክንገብራ ንኽእል ውረስ ተወራረስ እያ ማለት እዩ። ኣነ እዚ መንእሰይ እዚ፣ እዚ ሓድሽ ወለዶ መንእሰይ፣ ሓያል መንእሰይ እየ ድብሎ ካብቲ ናይ ቀደም። ምኽንያቱ እቲ ብድሆታት ድገጠሞ ካልእ እዩ። ብሃይማኖት ይውጠጥ፣ ብዓሌት ይውጠጥ፣ ብኣውራጃታት ይውጠጥ፣ ብሃይማኖት ይውጠጥ፣ ብዝኾነ መንገዲ ብስማግላ ይውጠጥ፣ ብሰረቕትን ሓሶትን ይውጠጥ። ነዚ በዲሁ ድመፀ መንእሰይ እዩ ማለት እዩ። ነዚ በዲሁ ድመፀ መንእሰይ ኣብ ደገ መፂኡ እንደገና ወይለ እቲ ኣብ ሃገረይ ኮይነ ዝሰምዖ ዝነበርኩስ ናይ ብሓቂ እባ እዩ። እዚ ክብድህ ኣለዎ ድበለ ድበድሀ መንእሰይ እዮም ከምዚኣቶም ትርእይዎም ማለት እዩ። ስለዚ እቲ ብድሆ እኳ ገፊሕ ከቢድ ተኾነ ጽሙቕ ኣቢልና ክንሪኦ ግን ብጣዕሚ ጽቡቕ ኣሎ ሕጂ። ኣብዚ እንታይ እዩ ዝመጽእ ሕጂ? እቲ በዓላትና ነዚ የነጽሮ እዩ። ባሕቲ መስከረም ይጅምር በዓልና፣ ፈንቅል ይቕጽል፣ 8 መጋቢት በዓል ናጽነት፣ ኣብ ሰማእታትና ድማ ይዛዝም ማለት እዩ። 20 ሰነ ማለት እየ። ኣብዚ በዓል እዚ እቲ ህፃን ኩሉ ግዜ ቀጻሊ ኢኻ ትወስዶ። ካብዚ እንታይ ዝድለ ዘሎ? ሃገርን ሃገራውነትን ልዕሊኡ ዝኸደ። ምኽንያቱ ከምቲ ክበሃል ዝጸንሐ ኣብቲ ዘለናዮ ዓለም ኣዝዩ በዳሂ ዝኾነ ኣብ ከባቢታት እዮም ዝነብሩ። እቶም ህፃናት እውን ኣዝዮም እዮም ዘደንግጹኻ። ንሕና በዚ ኤርትራውነት ከነልብስ ኣብ ቤት ትምህርቶምን ኣብ ብጾቶምን ድማ ኣዝዩ ፈታኒ ዝኾነ እዋን፣ እዚ ብግልጺ ክፍለጥ ዘለዎ ነገር እዩ። እቶም ቆልዑ ፈትዮም ኣይኮኑን፣ ልዕሊ ዓቕሞም እዩ። እዚ ሕጂ ንሪኦ ዘለና ከቢድ ብድሆ እዩ ማለት እዩ። ስለዚ እቲ ህዝቢ ዝሓልፎ ዘሎ እዚ ናይ ዲያስፖራ ዝበሃል እዩ፣ ኩሉ እዩ ዝፍትን። ግን ጽልዋ መንእሰይ ዝበሃል ኣሎ፣ ጽልዋ መሰታ ዝበሃል ኣሎ። ኣየናይ ካበየናይ እምበር ከምቲ ኤርትራዊ ዝገብሮ፣ ኤርትራዊ እንታይ እዩ ዝገብር? ከምዛ ዝበልኩኻ እተን በዓላት ኩለን ኣብ ቦትአን ኣለዋ። ሃገር ክመጹ ከለዉ ኸኣ ካብ ወለዶታቶም ጀሚሩ፣ ካብ ዓዶም ጀሚሩ ካልእ ናብቲ ታሪኽ ይሰግር ቀልጢፉ ኤርትራዊ። ሶፋር ኩሉ ኣብቲ ዓዲ ዘሎ መንእሰይ ንፉዕ እንድዩ። በቲ ዝከኣሎ ኣብ ናይ ሃገራዊ በዓላት ይኹን ኣብ ናይ ዝኾነ ናይ መንግስቲ ይሳተፍ እዩ። Which is good። ግን እንታይ ምበልኩ ኣነ እግሪ መገደይ፣ ንኣብነት ሕጂ ደቅናስ ዋላ ደኣ ካብዛ ዓዲ ይኹኑ እምበር ዝነብሮ ዘለዎ ከተማ ካልእ ሃገር ስለ ዝኾነ፣ ፎር ኤግዛምፕል ከምዚ ናይ ትማሊ ክንመጽእ ከለና ኮምፕሌን ኣይኮነን፣ ክንመጽእ ከለና እቲ ትገብርዎ ኦርጋናይዝ ንኣብነት ምናሲ ንደቅና ጽቡቕ እዩ። ሬዲ ኮይንኩም፣ ከምዚ ምሻለካ ኩሉ ነገር ፋሲሊቲ እንተተጽንሕሎም ምስቲ ዘለዎም ፍቕሪ ናይ ሃገሮም፣ ምስቲ ዘለዎም ፍቕሪ ናይ ክስታይሲ ሞር ክስታይ ምትረኽቡ ኮይኑ ይስምዓና ኣነ። ኣደ ወሊዳ ትንሳእ እንታይ ክኾኑ ገበታ፣ ኣደ ምድሪ ዘይብሎ ኣብ ቃልሲ ዝተረረ፣ ካብ ዕርድታት ጸላኢ ዓጺና ሰባበረ፣ ሃንቀውታ ናይ ህዝቡ ዓወት ዘበሰረ። መደብና ገና ቀጻሊ እዩ ዘሎ። ዝኸበርኩም ተዓዘብትና፣ ካብዚ ኣስዕብ ኣቢልና ደሃይ ጫፋት ባሕሪ ኣብ ትሕቲ ዝብል ኣርእስቲ ዝተዳለወ መደብ እዩ ክኸውን። ንኺድ ናብ ማርሳ ጉልቡብ። ደሃይ ጫፋት ባሕሪ። ንኹን ዓለባን መቓንን ንሕና ንስኽን፣ ዓለም ብሕብርታትና ክትህነን። ሓይሊ ባሕሪ ኤርትራ ኩለንትናዊ ዓቕሙ ክብ ከም ዝብል ንምግባርን ንዝኾነ ይኹን ተጻብኦ ድልውነቱን ተልእኾ ናይ ምፍጻም ብቕዓቱን ንምርግጋጽን ወትሩ ኣብ ሕንጹጽን ዘየቋርጽን ስርሓት ምስ ተጸምደ እዩ። ኣብዚ ከከም ወቕቱ ክሳብ ልዕሊ 40 ዲግሪ ሴንቲግሬድ ዝበጽሕ ሙቐት፣ ነብሲ ሰብ ዝኸድን ካምሲን፣ ብሓፈሻ ዝተፈላለዩ ባህርያዊ ብድሆታት ዘይፍለዮ ገማግም ባሕሪ ንኹሉ ዕማማት ከቢድ ዝገብሮ እኳ እንተኾነ፣ ኣባላት ሓይሊ ባሕሪ ንኹሉ መሰናኽላት ከከም ክብደቱ ብምግጣም፣ ግዝኣት ባሕሪ ኣብ ምውሓስን ዘመናዊ ሰራዊት ባሕሪ ኣብ ምህናጽን ቀሊል ዘይኮነ ጻዕሪ ኣካይዶምን የካይዱ ኣለዉን። ኣሃዱታትና ብምሉኡ ኣብ ውሽጢ ከም ዝበልካዮ፣ እቲ ሓደ ብርጌድ ንጥፈታት እንዳገበረ፣ ሓለውኡ እንዳካየደ፣ እቲ ሓደ ኣሃዱ እዚ ከባቢ ሃራት ውሽጢ ደሴታት እንዳተንቀሳቐሰ፣ ኣብ ቤት ትምህርቲ ኣካዳሚ ኣለና፣ ካልእ ናይ ኮምፒውተር ናይ ገለመለ ንጥፈታት ኣለና። እሱን እንዳወሃደ ንጥፈታቱ የማልእ ማለት እዩ። ኣብቲ እዚ ሓይሊ ባሕሪ ዝበሃል እኮ እዚ ዘለናዮ ቦታ፣ እዚ ናይ ማርሳ ጉልቡብ ዋላ ሓንቲ ነገር ኣይነበሮን። ናይ ማይ ኣገልግሎት ኣይነበሮ፣ ዋላ ኩሉ ነገር፣ ዝኾነ ነገር ንጥፈታት ኣብዚ ዋላ ሓንቲ ነገር ኣይነበረን። ቀስ ብቐስ እዩ እዚ ናይ እዚ ኩሉ ቤት ጽሕፈታት፣ እዚ ናይ ወርክሾፓት በዚ ዘለና፣ ካልእ ምስ ግዜ ዝመጽእ ኸኣ እዚ ናይ ምዕባለ ኸኣ እዚ ካብዚ ከባቢ ናይ ምዕጥር ናይ ማይ ኣገልግሎት፣ ጽቡቕ እንታይ ሽሙ ለውጢ ጸኒሑ ማለት እዩ። ብናትና ሞያ ክንመጽእ ኮይና ሕጂ ንኣብነት ኣብዚ ናይ ጀላቡ ምዕራይ ትኾን ዋላ ሓንቲ ኣይነበረን። እዚ ጀላቡ እዚ ቀስ ብቐስ ሕጽረታት ነይሩ፣ ቀስ ብቐስ ግን እቲ ዝነበረ ሽግራት ክፍታሕ ክኢሉ ማለት እዩ። ዋላ ሓንቲ ኣይነበረን፣ እዚ መዓስከር እዚ ዋላ ሓንቲ ኣይነበሮን፣ ብህንጻ ኹን ብገለ ኹን። ንዓኻ ኣብ ኣውትወርድ መሰረት ጌርና ማለት እዩ። እዚ ናይ ኣውትወርድ ከኣ ኣብዚ ኩለን እተን ጀላቡ ኣብ ገደም ዝዕረያ ነበራ፣ ኣብዚ ክዕረያ ከም ዝኽእላ፣ ካብ ቦታ ናብ ቦታ፣ ኣብ ደሴታት፣ ካብ ዳህላክ ናብ ሓራት፣ ናብ ሃርሚል፣ ኣብ ሰዓሪ ንኸዳ ማለት እዩ። እቲ ሽግር ዝነበረ ክቃለል ክኢሉ። እታ ትርኢ ኣብዚ ንጉልበት ትርኢ ከሎ ንጥፈታት እቲ ዝበለጸ ናይ ሞያውያን በል ዋላ ናይ ጉልበት እቲ ዝበለጸ ሰብ ኣብዚ ከም ዘሎ ንርድእ። ኣዋልድካ ይተርፍ ዋላ ፐርሰናል ይትበል ዋላ ሕክምና ይትበል ዋላ መካኒክ ይበል ኩሉ ኣብ ንጡፍ ስራሕታት ከም ዘሎ ርዱእ እዩ ዘሎ። ኣብዚ ኣሃዱ እዚ ሰሜን ኩሉ ማዕረ እዩ። ንእሽተይ ይኹን ዓቢ ይኹን ኩሉ እዩ ዝሳተፍ። ሓኪም ኣይትበል፣ ኣውቲስት ኣይትበል፣ ማእቶታዊ ስራሕ ኩሉ ኢዱ ዘበርክት። ሕጂ ንሕና ሞያውያን ጥራይ ኢልና ብኣና ተሰሪሑ ጥራይ ኢልና ነቲ ዝስራሕ እውን ኣይንየትን ኢና ማለት እዩ። ኣብዚ ኩሉ ብሓባር ብስምዒት ንዓ ከም ዝግበር እዚ ግበር ትብለሉ ምኽንያት የለን። ሕጂ እቲ ንእሽተይ ወለዶ ከኣ ልክዕ እቲ ናህና ኣካይዳ ርእዩ በቲ ናህና መገዲ ንኽፈልጥ ንኽሰርሕ ሓሲቡ ዝኸይድ ኣባል እዩ ዘለና። ንእሽተይን ዓብን ኩሉ ውፉይ እዩ። ሓይሊ ባሕሪ ኤርትራ ኣብ ርእሲ እቲ ዘሰላስሎ ሓለዋን ዕቃበን ባሕሪ፣ ኣባላቱ በብግዜኡ ፍልጠትን ሞያን ሰኒቖም ዝያዳ ብቑዓት ንክኾኑ፣ መደባት ስልጠናን ትምህርትን ወትሩ ኣካል መዓልታዊ ንጥፈታቱ ገይሩ ይሰርሓሎም ኣሎ። ዋላ እኳ እዚ ንጥፈታት እዚ ኣብ ዝተመደበሉ ግዜ ብደረጃ ምሉእ ሓይሊ ባሕሪ ኤርትራ ዝካየድ እንተኾነ፣ እተን ኣብ ነፍሲ ወከፍ ማርሳ፣ ገማግም ባሕርን ኪንኡን ዓስኪረን ዕማማተን ዘሳልጣ ኣሃዱታት እውን ስሩዕ ዝኾነ ውሽጣዊ መደባተን የሰላስላ እየን። ተኣሳሰር ትንፋስ ዝበሃል የብሉን። ኩሉ ሻብ ኣብ ምንቅስቓስን ኣብ ሓለዋን እዩ። ብመሬት ይኹን ብባሕሪ ማለት እዩ። ልክዕ ኣብ ኩሉ ዘሎ ዝካየድ ንጥፈታት ኣብተን ደሴታት እናኸድና ግቡእ ሰነዳት ንሕዝ። ሰነዳትና ሒዝና ከኣ ብመሰረት ኣብቲ ዓመታዊ ማለት እዩ፣ ምስ ሓበሬታን ጎስጓስን ጨንፈር ስእሊ ከኣ ምስኦም ከኣ ናብኦም ከኣ ነረክቦ እቲ ስእልታትና። ኣብዚ ከኣ ከም ሰነድ ከኣ ንሕዞ። ምስኦም ብምርዳእ ኢና ከኣ እቶም ኤዲተራት ዝመሃርናዮም፣ ካሜራማን ኤዲተርን ዝመሃርናዮም፣ ምስቲ ጨንፈር ስእሊ ናይ ጎስጓስ ሓበሬታን ሓይሊ ባሕሪ ምስኡ ብምርዳእ ኢና ሰሪሕና። ባሕሪ ከቢድ እዩ። ከምዚ ካልእ መሬት ኣይኮነን። ስለዚ ባሕሪ ከቢድ ካብ ኮነ ነተን ጀላቡ ህይወት ክሰኹዓለን ኣለካ። ህይወትን ንሰብ ንብረትን ክተድሕን እንድሕር ኮንካ ከኣ ነተን ሞያ መሊእካ ብተዓጻጻፍነት ትሰርሖ ማለት እዩ። ምስ ኩሉ ሕጽረታቱ ማለት እዩ። ስለዚ እዚ ናይ ባሕሪ፣ እዚ ናይ ኣውትቦርድ ከቢድ እዩ። ምስቲ ከቢድ ከኣ ንስኻ ዝያዳ ተዓጻጺፍካ ኣብ ረብሓ ትውዕሎ ማለት እዩ። ኩሉ ዝመጾም ኣለኩ ብድሆ ኣይኮን በዚ ሪኦም ዘለኹ ኣነ። ሓቂ ንፉዓት ኣለዉ። ስፖርተኛታት ኣለና። ኣብ ስራሕ ከኣ እቲ ዝበለጸ ስራሕ ንዖም ዝዳረግ የለን ብለካ ኣለ። ኩሉ በዚ ስፖርቲ፣ በዚ ከኣ ማእቶታዊ ስራሓት፣ በዚ ከኣ ወፍሪ፣ በዚ ናይ ባሕሪ፣ በዚ ንኩትሮን ተበጺሖም እዞም ቆልዑት እዞም ኣብ ኩሉ እዩ ወናጨፉ ዘሎ። ናይ ሓቂ ብፍላይ ኣብዚ ስራሕ ዝረኣኹዎም ኣነ ንዖም ዘርክብ ዝጋነን የለን ብለካ ስራሕ። ደቂ ኣንስትዮ ኣብዚ እዚ ማለት ከም እዚ ሰሜን ክኸዱ ከለዉ ኣብ ኩሉ እየን ዝሳተፋ። ብጣዕሚ ከማን ምሽ ኣብ ኩሉ ነገራት ይኸዳ እየን። ኣብቲ ዝውፈር ድዩ ዋላ ብሓፈሻ ኣብ ታዕሊም ይኹን ኣብ ናይ ባሕሪ ንጥፈታት ኣብ ኩሉ ነገራት ብጣዕሚ ጽቡቕ እየን ዝሳተፋ። ከም ደቂ ኣንስትዮ መጠንስ ቁሩብ ክብድ ይብል እዩ፣ ግን ብጣዕሚ ጽቡቕ እየን ዝሳተፋ። መዓስከር ሓይሊ ባሕሪ ማርሳ ጉልቡብ እምበኣር፣ ኣብ ዝሓለፈ ወርሒ ከካይዶ ዝጸንሐ ኣካዳሚያዊ ትምህርቲ፣ ወተሃደራውን ሞያውን ስልጠና፣ ከምኡ ድማ ውድድራት ስፖርት ኣብ መፈጸምታ ብምብጻሕ፣ ንዝቕጽል ዕማማት ኣብ ምቁማት ይርከብ። ኣብዚ ክካየድ ዝጸንሐ ትምህርትን ስልጠናን፣ ወተሃደራዊ ይኹን ሞያዊ ስልጠና ክወስዱ ዝጸንሑ ኣባላት ሓይሊ ባሕሪ፣ ቀሊል ክበሃል ዘይከኣል ፍልጠትን ኣካላውን ወተሃደራውን ብቕዓት ከም ዝወነኑ ክገልጹ ከለዉ፣ መምሃራንን ኣሰልጠንትን እውን ንኣድማዕነቱ ብዝምልከት ገምጋሞም ኣካፊሎም ኣለዉ። እዚ ዞባ እዚ ንትምህርቲ ዝያዳ ጸቒጡ ይሰርሕ። ንሱ ኸኣ እቲ ዕላምኡ ሕጅስ ናበይ ገጽና ኢና ንጥምት ዘለና? ናብ ሚሊታሪ ሳይንስ ኢና ንጥምት ዘለና። ስለዚ ነቲ ዝመጽእ ዘሎ ሚሊታሪ ሳይንስ ኢልና ንጥምቶ ዘለና ፊት ንኽገብሩ ኩሉ ሰብ ተማሂሩ ክጽንሕ ተባሂሉ ብኹሉ መንገዲ እናምሃርናን እንዳሰልጠንናን ንቕጽል ኣለና ማለት እዩ። ሞያ ከኣ እንዳውረስና መንእሰያት ከኣ ብጣዕሚ ጽቡቕ ኣሎ። ከምዚ ንሪኦ ዘለና እዚ ዓለምና ብትምህርቲ እዩ ኩሉ ነገር እንተዘይበቒዕካ፣ ብፍላይ ኣብዚ ሕጂ ንሪኦ ዘለና እዚ ባሕርስ ኣዝዩ ተኣፋፊ ምስቲ ናትና ስትራቴጂካዊ ኣቀማምጣ ሓይሊ ባሕርስ ሞያ ዘይዓጠቐ ወይ ፍልጠት ዘይብሉ ባሕረኛ ውጽኢት ከምጽእ ኣይክእልን እዩ። ስለዚ እዚ ዝግበር ዘሎ እዚ ብዓቕምና እዩ ማለት እዩ። ሕጂ ተበጋጊሱ ዘሎ ዝያዳ ተደፊኡስ እቲ ሓይሊ ባሕሪ ከኣ ኣብቲ ዝለዓለ ቁመና ወይ ከኣ ኣብ ዝለዓለ ብቕዓት ክድልብ እዩ እቲ ዝግበር ዘሎ። ሕጂ ውጽኢት እውን የምጽእ ኣሎ። ካብ ዳህላክ ከኣኒ 6 ወርሒ ኮርስ ወሲድና ኣካዳሚ ማለት እዩ። ድሕሪ ኣካዳሚ ምውሳድና ኸዓ ንማርሳ ጉልቡ ምስ መጻና ኣብዚ ዓመት ገይረ ኣለኹ። ሕጂ ዝተፈላለዩ ኮርሳት ከዓ ወሲድና ኣለና። መጀመርታ ትምህርቲ ኣባል ፋይናንስ እየ፣ ስራሐይ ፋይናንስ እዩ። ድሕሪኡ ከዓ ኮርስ ወሲድና ታዕሊም ነርና። ኣብዚ ቅሩብ እዋን ታዕሊም ተዓሊምና፣ ምስኡ ከዓ ምሕንባስ ከዓ ነርና ማለት እዩ። ብጀካ እዚ ናይ ሰክረታሪ ማለት እዩ፣ ኣብዚ ናይ ወርሒ 7 ናይ ሚሊታሪ ቶፖግራፍን ካልኣ ናይ GISን ከዓ ን3 ወርሒ ዝኾን ሰልጢንና። ግዜ ቤት ዕዮ እንታይ ንገብር ኢና? ክራሽ ኮርስ ንህብ ኢና ንመንእሰያት ማለት እዩ። ዋላ ነቶም ሰብ ሞያ ጥራሕ ዘይኮኑ፣ ዋላ ነተን ጃለቡ ሒዞም ዘንቀሳቕስዎን ዘለዉ ሰባት፣ ካብቲ ሒዞሞ ዘንቀሳቕስዎን ዘለዉ ወጻኢ፣ እቲ ሞተረ መባእታዊ ኣፍልጦ ክህልዎም ተባሂሉ ማለት እዩ። እቲ ቀለልቲ ነገራት ዝበሃል፣ መሰረታዊ ቀለልቲ ነገራት ዝበሃል ብቐሊሉ ፈሊጦም ክጽግንሉ ዝኽእሉ ባይታ ንፈጥር ኢና ማለት እዩ። ኮርስ ንህብ ኢና ማለት እዩ። ኣክሮስ ዘ ወይ ንእግሪ መንገድና ከዓ ክስታይ እውን ንገብር ኢና። ኣብ ኣካዳሚ እውን ነጥፍ ኢና። ፕላስ እቶም ትምህርቲ ዘይረኸቡ ኣባላት ድማ ትምህርቲ ከም ዝረኸቡ ተገይሩ ማለት እዩ። ኦልሬዲ ርኢኹም ኣለኹም ኣብ ዞባ ትምህርቲ ኣዝዩ ብሰፊሑ እዩ ዝኸይድ ዘሎ ማለት እዩ። ኩሉ መሃይምነት ኣጥፊኡሲ ናብ ዝለዓለ ደረጃ በፂሑ ኣሎ ማለት እዩ። ኣብዚ ዓበይቲ ኣለዉ። ናይ ምሕደራ ትምህርቲ ንህብ፣ ናይ ሊደርሺፕ ወይ ከዓ ናይ መሪሕነት ትምህርቲ፣ ናይ ኣውትቦርድ ሞተርስ ማለት እዩ። እሱ ብቤት ዕዮ እዩ ዝወሃብ፣ ግን ኣብ ትሕቴና ማለት እዩ። ኣገይን ናይ ናቪጌሽን፣ ናይ ካርታ ትምህርቲ፣ ካልእ ከዓ እዘን ኣሃዱታት ከዓ በብጨንፈረን ከዓ ናተን ናይ ኮምፒውተር ትምህርቲ፣ ኩሉ እቲ ሞያዊ ዝበሃል ሲ ኣብ ትሕቴና ነዚ ይነጥፍ፣ ኣብዚ ኢና ንነጥፍ ማለት እዩ። እዚ ብጨናፍር ዝቖመ ኣሃዱ ዕማማቱ ብርክት ዝበለ እዩ። ነቲ መዓስከር ንምምዕራግን ምስ ባህርያዊ ብድሆታት ብምዝማድን ምቹእ ሃዋህው ንምፍጣርን ዝተገብረ ጻዕሪ እውን ቀሊል ኣይኮነን። 2016 ክንጅምር ከለና ግን ዝኾነ ኣይነበረን፣ ሓንቲ መሰውዓት ታሕቲ ነይራ። እዚ ሕጂ ተሰሪዑ ዘሎ ኣባይቲ በብግዜኡ በብቑሩብ ዝመጸ እዩ። 2008 ኣብዚ ሄይላ ሽዑ እዚኣ መዓስከር እዚኣ ጀሚራ። ናይ ተወሰኑ ናይ ኣባላት ኣብዚ መንበሪ ገዛውቲ ገለ ሰሪሕና፣ ብተርኒክ ገለ መሳሊ ማለት እዩ። ሽዑ ዝኾነ ትሕቲ ቅርጺ ዝበሃል ኣብዚ ኣይነበረን። እዚ ጽርግያ እዚ ዘሎ እውን ኣይነበረን። ዳግማይ ግን 2016 እዚ ኣሃዱ ኣብዚ ቆይሙ፣ ወላ ሓንቲ ኣባይቲ ዝበሃል የለ፣ ገዛ የለ፣ ገለ ኩሉ ከምኡ እዩ ጸኒሑ ማለት እዩ። ሕጂ እቲ ጽቡቕ ነገር ዝረኣናላ እዚኣ ቦታ እዚኣ ወይ ከም መዓስከር ሓደ እዚ ጽርግያ እዚ ዘይነበረ ዓቢ መስተርሆት ዘለዎ ነዚ ከባቢ ኮይኑ ረኺብናዮ፣ ጽቡቕ ከኣ ኣለና ማለት እዩ። ምድረ በዳ እዩ፣ ዝኾነት መኪና ኣይትኸዶን እያ። እዚ መገዲ ሕጂ ተዓራርዩ፣ ማይ ኣይነበሮን። ማይ ካብዚ ንምዕጠር 20 ኪሎ ሜተር እዩ። ብቦጥ ኣብዚ ክሰቲ መወዳእታ ኣይነበሮን። ካብዚ ንሓስመት ስንቂ፣ ነዳዲ፣ መለመለ ክተብጽሕ ስቲል ስጋብ ሕጂ እውን ኣይተዓረየን። ከምኡ ኢና ንኸይድ ዘለና። ኣዝዩ ከቢድ እዩ። እዚ ሕጂ ኩሉ ንሪኦ ዘለና ኣባይቲ ህንጻታት ወይ ከዓ እዚ ቤት ዕዮ ብዓብዩ ነበረን ማለት እዩ። ሕጂ ብቐስ ብቐስ ኣባላት እንዳመላእና፣ ቤት ዕዮ እውን ብዓብዩ እንዳመፁና፣ ሰባት እናደለብና፣ ሕጂ ኣብ ዘተኣማምን ደረጃ ናይ ጽገና ጸገም የለን፣ ናይ ገለ ጸገም የለን። ገለ ገለ ክስታይ የድልየካ ይኸውን፣ ኩሉ ክመልእ ኣይክእልን። በቲ ዘለና ዓቕሚ ግን ነቲ ዘለና ናይ ባሕሪ ይኹን ናይ መሬት ይኹን ጽገናታት ንጽግን ማለት እዩ። ሕጂ እዚ ደሴታት ክትሪኦ ከለኻ ነቲ ተባዕታይ እውን ኣዝዩ ፈታኒ እዩ። ንሳተን ግን ተቐቢለኖ ኩሉ ነገር ልዕሊ እቲ ወዲ ተባዕታይ ከማን። ደሴታት ሲ ብባህሪኡ ከም ጸቕጢ ዝፈጥር እዩ። ኣብኡ ነዊሕ ክትቅመጥ፣ መዓስ እየ ንመሬት ዝረግጽ እናበልካ ኢኻ እቲ ማሲ ትናፍቖ። እሰን ግን ነዚ በዲሀን ናይ ብሓቂ ልክዕ ማዕረቲ ልዕሊኡን ማዕሪኡን ነቲ ወዲ ተባዕታይ እየን ዝነጥፋ ዘለዋ። ኣብ ኩሉ ንጥፈታተን ከኣ ንፉዓት እየን። ናይ ብሓቂ ዝምስገን ስራሕ ይሰርሓ ኣለዋ ማለት እዩ። ኣብዚ እኒኤ ተማሂረዮ ንክልተ ሰሙን፣ ከምዚ ዝበልኩኺ ሰለስተ ሰሙን ገለ ተማሂረዮ። መጀመርታ ትፈርሕ ኢኻ። ትፈርሕ ኢኻ፣ ካሊእ ኢኻ ትቐርጽ ኣብ ርእስኻ። እንታይ እየ ክገብራ ነዚኣ ገለ ጥራይ ኢኻ ትብል። ድሓር ግን የርእዩኻ እቲ መምሃራንካ ከምዝን ከምዝን እያ ገለ ናይ ቅድሚ ሕጂ ዝተኮሳ ኣዴታት ኩለን የርእየካ። ድሓር ምስ ረኣኻዮ ግን ወላ ሓንቲ ማራ እዩ ቀሊል። ከምዚ ክገብር እየ ተይልካ ከዓ ዘይግበር ነገር የለን። ደሓን እዩ። ብጣዕሚ ጽቡቕ ነይሩ። ካብ ሙሉእ ሓይልታት ምክልኻል ግን ጽሞና ዘሕልፎ ካብ ሙሉእ ሓይሊ ባሕሪ ከማን እዚ ዞባና እዩ። ዋላ ካብ ሙሉእ ሓይሊ ባሕሪ እዚ ዞባና እዩ። ምክንያቱ 90 ካብ ሚእቲ መዓስከራትና ኣብ ደሴታት እዩ። ኣብ ልዕሊኡ ምስ ማዕበል፣ ምስ ባህርያዊ ኩነታት፣ ዘጋጥሞም ምንቅስቓስ ጸገማት ኣሎ። ነዚ ኩሉ እዚ በዲሁ ክኸይድ ቀሊል ሓይሊ ኣይኮነን፣ ቀሊል ተጻዋርነት ኣይኮነን። ናይ ምጽማም ተኽእሎኡ ኣዝዩ ሓያል እዩ። ሓደ ካብቲ ንወተሃደራዊ ብቕዓት ዝሕግዝን ኣዛናይን ዝኾነ ውድድራት ስፖርት እውን ንሰለስቲኤን ጨናፍር ኣማእኪሉ ብኩዕሶ እግሪ፣ ኩዕሶ መርበብ፣ ካብ 100 ሜትሮ ክሳብ 800 ሜትሮ ዝበጽሕ ጉያ፣ ምሕንባስ፣ ምጽማም ኣብ ውሽጢ ማይን ዝኣመሰሉ ኣጠቓሊሉ ንወርሒ መመላእታ ብውዕዉዕ መንፈስ ተኻይዱ ኣብ ምዝዛም በጺሑ ይርከብ። ስፖርታዊ ንሕና እንታይ ኢና ንገብር? ነዊሕ ኣብዚ ኣይንሕዞን ኢና ሰራዊትና። ኣኣብ ደሎ ናይ ሓደ ወርሒ ልምምድ ገብር። ምኽንያቱ ደሴት ዋላ ንምጉዕዓዝ ባጀት እዩ። 2,000 3,000 ሊትሮ ንሓንቲ ኣሃዱ ክተንቀሳቕሳ ክብደት ስለ ዘለዎ፣ ኣኣብ ደሎ ናይ ሓደ ወርሒ ስፖርታዊ ንጥፈታት የካይድ። ካብኡ ተማሚኡ ናብዚ ኸኣ መጽእ። ኣብዚ ኸኣ ናይ ሓደ ወርሒ መደብ ኢና ንሕዝ። ሕጂ ብኩሉ ዓይነት ንጥፈታት ስፖርቲ ክነካይድ ጸኒሕና። እዚ ሕጂ እንታይ እዩ? ስፖርትስ መድሃኒት እዩ። ካብ ሓሳብ፣ ካብ ጭንቀት፣ ንባዕሉ እቲ ምውስዋስ ኣካላት እውን ንባዕሉሲ ኣካል ውትድርና እዩ። ሕጂ ኣብዚ ዘሎ ኩሉ ሰብ በብኣሃዱ ነናቱ ኣሃዱ ክድግፍ፣ ኣብ ስምዒት ኣትዩ፣ ውድድርነት ኣሎ፣ ስምዒት ኣሎ። ሕጂ እዚኣ ግዜ እዚኣሲ ብጽቡቕ እያ ቀንያ ማለት እዩ። እቲ ኣባልሲ፣ ኩሉ እቲ ኣባል ሰሜን ብውዕውዕ መንፈስ እዩ ዘሕልፎ ዘሎ ማለት እዩ። እቲ ጋንታታት ቆይመን ሕጂ ኣብ ውሽጢ ማለት እዩ። እዚ ሕጂ ኣብዚ ዞባ ዝግበር ግጥማት እዩ ማለት እዩ። ሕጂ ሓደ እቲ ቀዳማይ ዕላምኡ ነቲ ብዝተፈላለየ ምኽንያት ደኺሙ ዝጸንሐ ኣእምሮ ከም መዛነዪ፣ መዘናግዒ፣ ልዕሊ ኩሉ ከኣ ብቕዓት ማለት እዩ። ኣብዚ ብቑዓት ኣባላት ከተጥሪ ትኽእል ኢኻ። ከምዚ ነንሕደ እንተ ደኣ ከምዚ ግጥም ተገይሩ፣ ኣብ መወዳእታ እውን ካብዚ ንኣሃዱ ዝውክሉ ብደረጃ ምክልኻል እውን ዝወፁ ኣባላት ንምውፃእ እቲ ዕላማ ማለት እዩ። ሕጂ ካብቲ ምዝንጋዕ ንላዕሊ እቲ ብቕዓት ናይቶም ተፃወትቲ እውን ኣብዚ ከምዚ ልምምድ ጌርካ እዩ ክመፅእ ዝኽእል። ዞባና ሰፊሕ፣ ካብ ሃርሜል ኢልካ ክሳብ ሓስመት፣ ብዓብዩ ካብ ባጽዕሲ ክሳብ ሓስመት ማለት እዩ። በቲ ከዓ ብሃርሜል ዳህላክ ኢልካ። ሕጂ ኣብ ዝተፈላለየ ቦታታት ኢና ንነብር። እዚ ቅነ ስፖርት እንታይ ፈጢሩልኩም እንተ ኢልና፣ ነዞም ኣብዚ ዘለና ኣባላት ኣብ ዝተፈላለየ ቦታ ዘለና ከም ንላለ ይገብረካ፣ ፍቕሪ የሕድር፣ ዝያዳ ኩሉ ነገር ከም ንለዋወጥ ይገብረልና። ስለዚ ጽቡቕ ክስታይ እዩ ዘለዎ፣ ፊል ይገብረካ። ብጣዕሚ ደስ ዝብል እዩ። መንእሰያት ከኣ ጥንካሬኦም ዘርእይሉ፣ ፍቕርና ነብለሉ እዩ ማለት። ስለዚ ኣዝዩ ኣገዳሲ እዩ። ቅነ ስፖርት ብጣዕሚ እዩ ጽቡቕ። ማቴስ ካብ ዓም ናብ ዓመሲ ብጣዕሚ ኢና ንህንጠዮ። ማቴስ ማራ እዩ፣ ካብ ተን ዘለዋ ዞባታት ዘለዋ ማቴ ሓራት ይኹና፣ ሓስመት፣ ዳህላክ፣ ሰለስቲኤን እየን ናብዚ ቦታ ድመጻ። ብጣዕሚ ከኣ ጽቡቕ ዝኾነ ግዜ እዩ ዘሎ ማለት እዩ። እቲ ስፖርት ሲ ብጣዕሚ ጽቡቕ። ማቴስ ማራ ስምዒት ዘለዎ ሰባት ኣለዉ። ንኹሉ ነገር ሲ ንዕይ ከምዚ ክቕጽለልካ ኢኻ ትደሊ እቲ ስፖርት። ብጣዕሚ ነብስኻ ካብ ዝኾነ ነገራት ኢኻ ተብል፣ ኣብቲ ስፖርት ጥራይ ኢኻ ተብል፣ ተድህብ ማለት እዩ። ብጣዕሚ ዝኾነ ጽቡቕ ንቐጻሊ ከኣኒ ካብዚ ዘለዎ ንላዕሊ ክብል እየ ዝደሊ ኣነ ማለት እዩ። ስፖርት ጽቡቕ ነይሩ። ከም ዳኛ ኮይነ እንደ ተሳቲፈ ኣብዚ ስፖርት። ብጣዕሚ ጽቡቕ፣ ወላ እቲ ናይ ውህደት ናይተን ተጻወትቲ ገለስ ብጣዕሚ ጽቡቕ ነይሩ እቲ ጸወታ ማለት እዩ። በቃ ከምዚ ትህንጥዮ ጸወታ ምሻሉ፣ ከምዚ ዓመት ዓመት ክድገምስ ማራ ትህንጥየሉ ጸወታ እዩ እዚ። ናይ ሎሚ ትሕዝቶ መደብና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ኣብ ዝቕጽል ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም።